سلام كم يمسكم خبركم خططلتين لومي 15 نحاسس ساعة 9 مشاس تدالوه زينا ومسانا دو حيزنا لكم قريبنا لنا كتكاتاتولنا بخبر زعدم بيترس منقص هرس زينا عبي كشت زوا دوباو قيح بحري قريب زولو تحستو نسفح مصنعت زدرخن افلطو زيغاتات زسفحن مخان تغليصو አካይት ኩሸት ዘባዓን ሰባ ቀሪቡ ዘሎ ተሕስቶ ባህልን ልምድና ኣብ ምስጋር ኣገዳሲ ኣበርክቶ ከም ዘለዎ ገሊፆም ጨንፈር ትምህርቲ ዞባ ማእከል ገስጋስ ስራሕ ዓመት ትምህርቲ 2024-2025 ገምጊሙ حيدا اير نيجيريا بقدمي منفق 2025 بزكايدو سرحيت استاد 600,000 براويان كم زقتل حبيرون هندي ناب ماكلاي مبراقن افريكا نتغبرو متن سدد كم تعبيه غليتا اب بورتغال اسبانيان بحرغا بارع مرور سباوي نواتاون اكبابياون ساراتات يوردالو اب قشت زبا دوباو قيح بحري قريب زولو تحستو نسفح مصنعت زدرخن افلطو زيغاتات زسفحن مخانو اكايتن نغاديانن غليصوم وكيل ايرينا احمد داني محمد زدالو صبصب ميكائيل حدغو كوربايو اب فيستيفال ايرترا 2025 اب قشت زوا دوباو قيح بحري قريب زولو تحستو نسفح مصنعت زدرخنا افلطو زيغاتا زسفحن مخانو تغليصوم اواهرتي قشت من نبابرو ويزرو سعديا ابراهيمن اتو محمد علنا بزهبو حبريتا اتو زوباب زيكا غماغم بحرن غولاغولن كبساو بحر زلو كبابيتاتون سلازلوو لوم عمت ابتي كبابيتات نزلو اغباب ادقاخنا ابايتن من نبابرو نمريت قريبو كم زلو زبزح تعذاب دما نحفشا وعي زعبللو كلماتي زوبا اب قمت بمتاو اتعينت ابايتي برق كم زخونو ابريهم بزيكا زعلتاو هيوت اب غماغم بحري ناي زنبرا صدرابيتات بحفشا قففت عسا دما بفلاي زنصوار امريت كمون مابلو زبال بحلاو افتات حق رجت اب بهر عفار اسرارحا مقابر اغباب مرعان كالو وقعتاتن زتقالل مرئيتات اكل قشه زوبا دوباو قيح بحري ويزورو سعديا سعيبا فيستيفال ايرترا بهلاو رشا كبربرن كعقبن بتحده ناشو ولودتات كفلطون كورسون دما بتكال زحجز مخانو بمغلاص زقرب تحسوتات زياده مهارن مصنعت استخايدلن كخون بقصالي كم زسرحلو ارغاغيصا اموداتا دما بمصاي كحجزوم زغل حناص ريوتاتن حساباتن بنغاديان يقرب كم زلو غليصا نغاديان بوغنوم بزعبا قمامطان كليمان نايت زوبا كمون ياتاو ባህልን አነባብራን ብሔረ ዓፋር ተወሳኺ ፍልጠት ክቐስሙ ዘኽእሎም ትሕሶ ከም ተዓዘቡ በመግላጽ ፌስቲቫል ኣብ ምውራስ ባህሊ ንዝፃወቶ ልዑል ተራ ዘጉልሕ ከም ዝኾነ ኣብሪሆም ካብ ዜናታት ፌስቲቫል ከይወፃና ኣካየቲ ቁሸት ዘባዓን ሰባ ዕላማ ናይቲ ቀሪቡ ዘሎ ትሕዝቶን ዝውሃብ መግለፂታትን ባህልን ልምድን ምስግጋር ከም ዝኾነን ሸቱ ይወቃዕ ከም ዘሎን ገሊፆም ወኪል ኢሪና ቤቴል ሰሎሙን ዘዳለቶ ፀብጻብ ይስዕብ عفاوياتان من نبابرون ሕብረተሰብ ካብ ግዜ ናብ ግዜ እናተሰጋገረ እዩ ዝመጽእ ዘሎ እዚ መለለና ዝኾነ ክቡር ባህሊ መጻይ ወለዶ ክፈልጦን ክላልየንካ ኣገዳሲ እዩ ዞባ ዓንሰባውን ኣብ ፌስቲቫል 2025 ቀሪባቶ ዘላ ንባህላዊ መነባብሮን አፋውያታን ዘንጸባርቕ ነዚ ማእከል ዝገበረ እዩ ኣብ ቁሸት ዞባ ዓንሰባ ቀሪቡ ዘሎ ባህላዊ ድኮና ኣባይትን አፋውያታን ታሪኽ ኣነባብራ ባህልን ልምድን ሕብረተሰብና ወለዶ ንምስግጋር ዝዓለመ ምዃኑ ተገሊጹ ጸሓፊ ኮሚቴ ባህላዊ ድኮና ኣባይቲ መምህር ዓብዱ ኣዳዲ ሎማ ዓመት ንባህላዊ ኣነባብራ ብሄራት ብሌን ትግርኛን ዝውክል ኣባይቲ ከምኡውን ባህላዊ ኣነባብራን ወቅታት ሓጎስን ዝገልጽ ትሕዝቶታት ቀሪቡ ከም ዘሎ ሓቢሩ ባህላዊ ኣከዳድና ባህላዊ ኣነባብራ ናይቲ ሕብረተሰብ ኣለባብሳ ኣሰናትራ وقعتات
قدم تقوموا نبرو نبرت أب كينات كخون خل أب محرس كخون خل أب كدادنا كخون خل كل ذات أمره نبرت حزنا مسئنا لنا زيادة نعون مهبتامن نزح حدش ولدو كنساغاغر نيتي علامه مسيد له اتن ሕብረተሰብ ዘንጸባርቕ ባህላዊ ናውቲ ብወለንታ ካብ ስድራ ቤታት ዝርከብ ምዃኑ ብምጥቃስ እዚ ንተገዳስነትን ደረጃ ንቕሓትን ዘንጸባርቕ ከም ዝኾነ ኣገንዚቡ ኣቦ ወንበር ኣፋውያታ መምህር መሐመድ ዓብደላ ብግድኡ ንባህሊ ልምድን ኣነባብራን ከምኡውን ንኣፋውያታ ዘንጸባርቕ ምርኢት ቀሪቡ ከም ዘሎ ብምሕባር ብዝያዳ ንምሕያሉ ኣብ ካልእ ኣጋጣሚታት እውን ክስራሓሉ ከም ዝግባእ ኣስሚሩሉ ኣፋውያታ ክንብል ከለና እቲ ብኣፍ ዝመሓላለፍ ካብ ውሉድ ወለዶ بأف زمحلالف أكل نايتي رقيق بهلاو الرشاتات إيو إتي تاريخ أبو تحزيلي زلو تناي كابولود ولدو قدمي زبانة صحف تاريخ زمحلالف اللو زنبري بتي قطمتاتون أبهالاتاتون مسلاتاتون شفرؤون أبو استمر كوسي جزا تفليلو كسرحلو زلو مصنعاتو تجيرو كسنعن كسندن كعقبن زلوي እዚ ከምዚ ኢሉ ከሎ ኣብ ኣዳራሽ ስእላዊ ምርኢት ቀሪቡ ዘሎ ንቱሪዝማዊ ፀጋታት ዝገልጽ ትሕዝቶ ኣብ ምልላይ ዞባ ዓንሰባን ዝውንኖ ፀጋታትን ዓብ እጃም ከም ዘለዎ ተዓዘብቲ ገሊጾም ወሃብ ትርኢቶ እቲ ባህርያውን ባህላውን ፀጋታት ከምኡውን ገዳማትን ኣብ እዋን ሓርነታዊ ቃልሲ ጅግንነት ዝተፈጸመሎም ቦታታትን ዘጠቓለለ ምርኢት ኣፍልጦ ዜጋታትን ወጻተኛታትን ክብ ዘብል ስለ ዝኾነ ክድፍኣሉ ተማሕፂኖም ኣቦ ወንበር ኮሚቴ ስእላዊ ምርኢት ኣቶ ዳዊት ገብረኣብ እቲ ቀሪቡ ዘሎ ምርኢት ንቱሪዝማዊ ፀጋታት ናይቲ ዞባ ኣብ ምድማቕን ምልላይን ዕዙዝ ኣበርክቶ ይገብር ከም ዘሎ ገሊጹ نفس وقف زوبا ناتا تيما حزايا تقرب نحنا خا توريزماو تصقاتات زوبا عن سبا بتوريزماو تصقاتات كما يتمثل أبي بوتا انتاي زبال دهساس سقايدو لي تقربلنا زلو ريتاتات كا عزيز مسغني بفلاي يوم ناصراتنا قد قريبنا زلنا نتوم قدايم تقادرتي تاريخهم كسكيسو مبرهيتات كوبلون زيادة مجلس خصوصاً كيلو مالو سازي أبوتو اللو مالت ካብ ዓመትና ዓመትና ደመቀዝመጽ ዘሎ ሃገራዊ ፌስቲቫልና ንያታን ባህልን ሕብረተሰብና ንምልላይ ኣብ ቅርዓት ኤክስፖ ብከምዚ ኣገባብ ምቕራቡ ኣብ መጻኢ ክሕሰበሉ ክድፋሉን ለበዋ ዘሎ ይኮነን ወኪል ኣገልግሎት ዜና ዞባ ዓንሰባ ቤት ሰሎሙኔ ካብ ቁሸት ዞባ ዓንሰባ ቀጽሪ ኤክስፖ ጨንፈር ትምህርቲ ዞባ ማእከል ሎሚ 14 ነሐሰ ገስጋስ ስራሕ ዓመት ትምህርቲ 2024-2025 ዝገምገመ ርክብ ኣካይዱ ሓላፍቲ ጨንፈር መምህር በላይ ሃብተጋብር ኣብ ዘስምዑ ቃል ዝርግሐ ትምህርቲ ካብ ቅድመ ትምህርቲ ክሳብ ካልኣይ ደረጃ ብዙሕ ዘሰክፍ እኳ እንተዘይኮነ ኣብ ውፅኢት ግን ምስ ዘሎ ብልጫታት ብምዝማድ ከምቲ ዝድለ ዘዕግብ ከም ዘይኮነ ሓቢሩ ውፅኢት ትምህርቲ መጻኢ ዕድል መንስያትን ሃገርን ዝውሰነሉ ረቓሒ ምዃኑ ዝጠቐሰ መምህር በላይ ዝረአ ዘሎ ድኽመት ብሓደ ወገን ጥራይ ስለ ዘይፍወስ ኩሉ ዝምልከቶ ኣካል ተርኡ ክፃወት መድረኽ ዝሓቶ ከም ዝኾነ ኣገንዚቡ ሓለፍቲ ኣሃዱታት ኣብ ዘቕረቦ ፀብጻብ ኣድላይ ምድላዋት ስለ ዝተገብረ ኣብያተ ትምህርቲ ኣብ ግቡእ ግዜአን ከም ዝጀመራ ብምሕባር ኣብ መጻኢ ዝሓሸ ውፅኢት ንምምዝጋብ ውህደት ክሕይል ኣዘኻኺሮም ኣሃዱ ካልኣይ ደረጃ ብወገኑ ምስ ኣባላት መበል 37 ዙርያ ሃገራዊ ኣገልግሎት ናብ ቤት ትምህርቲ ዋርሳ ይከኣሎ ካብ ዝወረዱ 866 ተምሃሮ 227 ሙሉእ 4 ነጥቢ ዘምፁ ዝርከብዎም 33.5 ሚእታዊት ናይ ዲግሪን ዲፕሎምን ነጥቢ ከም ዘመዝገቡ ኣብሪሁ ደረጃ ምዕባለ ሃገር ብትምህርቲ ዝዕቀን ዝበለ ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደ ገርጊስ ድማ ኩለን ዝምልከተን ኣካላት መንግስትን ግንባርን ኣብ ምብራኽ ብቕዓት ትምህርትን ምሕያል መስርሕ ምምሃርን ምስትምሃርን ብሓባር ክሰርሓ ተላብዩ ኣብ ዞባ ማእከል 151 ናይ ቅድመ ትምህርቲ 103 ናይ መባእታ 49 ናይ ማዕከለ ደረጃ 22 ድማ ናይ ካልኣይ ደረጃ ብጠቕላላ 325 ኣብያተ ትምህርቲ ኣለዋ ኣብ ግብፅን ጀርመንን ዝነብሩ ዜጋታት ንቕሓቶም ብምብራኽን ጥምረቶም ብምድልዳልን ኣበርክቶም ኣብ ሃገራዊ መደባት ንምድንፋዕ ዘትዮም ከካቦቱ ዝበፅሐን ሓበሬታ ብመልክዕ ፀብጻብ ተዋሂዱሎ ገረ መስቀል ገረዝጌር ከቕርቦ እዩ
በዚ መሰረት ኣብ ካይሮ ግብፂ ንኣስታት ወርሒ ኣብ ፖለቲካዊ ታሪካውን ባህላውን ዛዕባታት ዘተኮረ ስልጠና ዝቐሰሙ 10 ኣባላት ውዳበ መንእሰያት ህዝባዊ ግንባር ንዲሞክራሲን ፍትሕን ብ10 ነሓሰ ተመሪቖም ሓላፊ ህዝባውን ኮማውን ጉዳያት ኣቶ መሐመድ ኑር እድሪስ ኣብ ዘስምዖ ቃል ንተመረቕቲ ዮሃና ድሕሪ ምባል ዝቐሰምዎ ስልጠና ንቕሓቶም ብምብራኽ ዝለዕለ ሓላፍነት ዘሰክም ከም ዝኾነ ብምጥቃስ ዝያዳ ኣበርከትን ጸለውትን ክኾኑ ተላብዩ ብኻልእ ወገን ድማ ኣብ ኤምባሲ ኤርትራ ኣብ ጀርመን ኣዋሃዲ ቆንስላዊ ጉዳያትን ህዝባዊ ዲፕሎማስን ኣቶ ተኽሉ ለባሲ ብ9 ነሓሰ ምስ ኣባላት ኤርትራዊ ማሕበረኮም ኣብ ከተማ ማግደቡርግ ዘተ ኣካይዶ ንኣድላይነት ኮማዊ ጥርናፈ ኣመልኪቱ ኣብ ዝሃቦ መግለጺ ኣቶ ተኽሉ ምሕያል መንነት ምዕቃብን ምውራስን ባህልን ክብርታትን ከምኡውን ዕውተ ምውሃድ ምስ ከባቢኻን ምንጽብራቕ ሃብታም ክብርታትን ጸጋታትን ኤርትራን ብዕቱብ ክስርሓሉ ኣዘኻኺሩ ንኣገልግሎት ቆንስላዊ ጉዳያት ተመልኪቱ ድማ ኣገልገልትን ተገልገልትን ተናቢቦም ምስ ሰርሑ ቁልጡፍን ጽፉፍን ኣገልግሎትን መሃብን ንምርካብን ከም ዘየጸግም ሓቢሩ ኣቦ ወንበር ማሕበረኮም ማግደቡርግ ኣቶ ሓጎስ ተኽሎም ብወገኑ ኣባላት ማሕበረኮም ውዳቢኦምን ኣበርክቶምን ንምሕያል ኣብ ዝካየድዎ ጻዕሪ ምትሕብባር ኤምባስን ካልኦት ማሕበረኮማትን ከይፍለዮም ተማሕጺኑ ነበርቲ 11 ምምሕዳራት ከባቢ ዞባ ናቕፋ ካብ ወርሒ ሰነ ጀሚሮም ኣብ ምዕቃብ ማይን ሓመድን ምጽጋን ጽርግያታትን ዘተኮረ ኣድማዕ ነጥፈታት የሰላስሉ ከም ዘለዉ ወኪል ኢሪና ሓቢሩ ነቲ ስራሕ ዝከታተሉ ዘለዉ ኣመሓደርትን ኣዋሃድቲ ስራሕና ብዝሃቦ ሓበሬታ እቲ መደብ ብምትሕብባር ሚኒስትሪ ሕርሻ ሓይልታት ምክልኻልን ኮምን ይዕመም ከም ዘሎ ብምግላጽ ምስራሕ ተወሰኽቲ ክፍልታት ኣብያተ ትምህርትን ካልእን ከም ዘጠቓልላ ረዲዮም ወፋር ብግዲኦም ንኣገዳስነት ናይቲ መደብ ተገንዚቦም ብምሉእ ዓቕሞም ይዓምዎ ከም ዘለዉ ብምጥቃስ ብዝለዓለ ወኒ ክቕጽልዎ ምዃኖም ኣረጋጊጾም እዚ ከምዚ ኢሉ እንከሎ ኣዛዚ መደበር ፖሊስ ናቕፋ ሰርጌንተ ሰመረ ተወልደ ብርሃን ንተሳተፍቲ ወፍሪ ተምሃሮ ንልምዓት ኣብ ሕጊ ዘተኮረ ኣስተምህሮ ኣካይዱ ስነ ምግባርን ጻዕርን ንተምሃራይ ናብ ዓወት ዘብጽሑ ክብርታት ስለ ዝኾኑ ብግቡእ ክላበስዎ ብምዝኽኻር ኣብ ልምዓታዊ መደባት ንዝገብርዎ ዘለዉ ዝምስገን ኣበርክቶ ኣብቲ ካልእ መዳያት ህይወት ከንጸባርቕዎ ድማ ኣዘኻኺሩ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ሓይሊ ኣየር ናይጄርያ ኣብ ቀዳማይ ምፍቅ 2025 ኣብ ሰሜናዊ ክፋል ሃገሩ ብዘካየዶ ስርሒት 600 ሽበራውያን ከም ዝቐተለ ፍሊጡ በቲ ስርሒት እቶም ሽበራውያን ዝግልገሉለን ልዕሊ 200 ወተሃደራውያን ተሽከርከርቲ ካብ ስራሕ ወጻኢ ከም ዝኾና እውን ሓይሊ ኣየር ናይጄርያ ገሊጹ ኣሎ እቲ ስርሒት ሰራዊት ናይጄርያ ቀዲሙ ኣብ ሰሜናዊ ክፋል ሃገሩ ካብ ዘካየዶ ስርሒታት እቲ ዝዓበየ ሰብኣውን ንዋታውን ክሳራታት ዘውረደ ምዃኑ ጸብጻባት ይሕብሩ ዝሰፍሐ ክፋል ሰሜናዊ ናይጄርያ ኣብ ትሕቲ ሽበራውያን ወዲቑ ከም ዘሎ ዝፍለጥ ኮይኑ መንግስቲ ኣብቲ ከባቢ ኣንጻር ሽበራ ዝቃለስ ገዚፍ ሰራዊት ኣዋፊሩ ከም ዘሎ ይግለጽ ካብ 2009 ኣብቲ ከባቢ ተፈጢሩ ብዘሎ ጸጥታውን ወተሃደራውን ቅልውላው ልዕሊ 40,000 ሰባት ክቕተሉ ከለዉ ልዕሊ 3 ሚልዮን ከም ተመዛበሉ ጸብጻባት ይጠቕሱ ህንዲ ናብ ሃገራት ማእከላይ ምብራቕን ኣፍሪካን እትገብሮ መጠን ሰደድ ብዓይነትን መጠንን ክብከም ተብሎ ገሊጻ እቲ ስጉምቲ ኣሜሪካ ኣብ ልዕልያ ብዝገበረቶ ወሰኽ ቀረጽ ክስዕብ ንዝኽእል ክሳራታት ንምንካይ ምዃኑ መንግስቲ ህንዲ ሓቢሩ ኣሎ በዚ መሰረት ህንዲ ናብ ሃገራት ኣፍሪካ ፍርያት ሕርሻን መድሃኒትን ዝርከቦ ሰደድ ከተዕቢ ናብ ሃገራት ማእከላይ ምብራቕ ድማ ምህንድስናዊ ንዋት ክትልኽ መደብ ኣለዋ እቲ ውጥን ኣብ ገስጋስ ቤታዊ ፍርያት ወታዊ ተራ ከም ዝህልዎ ዝጠቐሰ ቀዳማይ ሚኒስተር ናሬንድራ ሞዲ ኣብ ቀረባ እዋን ከም ዝትግበር ድማ ኣፍሊጡ ኣቐዲማ ኣብ ልዕሊ እታዊ ፍርያት ህንዲ 25 ሚታዊት ቀረጽ ዝወሰነት ኣሜሪካ ነቲ ኣሃዝ ብዕፅፊ ክብ ምባል ናብ 50 ሚታዊት ከተደይቦ ከም ዝወሰነት ዝዝከር እዩ እዚ ድሒሩ ዝተወሰነ 25 ሚታዊት ወሰኽ ቀረጽ ካብ ዝመጽእ 27 ነሓሰ ተግባራዊ ከም ዝኸውን ፕሬዚደንት ዶናልድ ትራምፕ ሓቢሩ ኣሎ ነቲ ስጉምቲ ተመጣጣኒ መልሲ ግብሪ ከም ትህበሉ ኣብ እዋኑ ዝገለጸ መንግስቲ ህንዲ ቁጠባ ሃገሩ ንምድንፋዕ ኣማራጺታት ከናዲ ምዃኑ ክሕብር ጸኒሑ ኣሎ ኣብ ሰፊሕ ክፋል ፖርቱጋል ተኸሲቱ ዘሎ ኩቱር ዋዒ ዝጠንቁ ባርዕ መሮር ኣከባቢያዊ ዕንወት የውርድ ኣሎ በቲ ገና ኣብ ትሕቲ ቁፅጥር ዘይወዓለ ሓደጋ ዛጌት ልዕሊ 7,000 ሄክታር ጫካ ከም ተሃመኸ ዝሓበሩ ሰመዚ ስርሒት መጥፋት ሓዊ ፖርቱጋል ኣብ ልዕሊ ኣባይቲ እውን ንኡስ መጠን ዕንወት ከም ዘሰዓበ ገሊፆም
ሰሜናዊ ክፋል ሃገሩ ሕልፊ ካልእ ተሃሲዩ ከም ዘሎ ዝገለጸ መንግስቲ ፖርቱጋል ነበርቲ ሓያሎ ዓድታት ህይወቶም ንምድሓን ክጉዕዙ ኣዚዙሎ ኣብቲ ከባቢ ተኸሲቱ ብዘሎ ልዕሊ 44 ዲግሪ ሴንቲግሬድ ዝመጠኑ ዋዒ ነቲ ሓደጋ ንምቁፅጻር ዝካየድ ዘሎ ስርሒት ብድሆ ፈጢሩሉ ከም ዘሎ ተፈሊጡ እዚ ከምዚ ኢሉ እንከሎ ኣብ እስጳኛ ኣጋጢሙ ዘሎ ተመሳሳሊ ሓደጋ ሰብኣዊ ንዋታውን ኣካባቢያውን ክሳራታት ከም ዝወረደ ማዕከናት ዜና ቃሊሐን እስጳኛ ነቲ ባርዕ ንምቁፅጻር ኣህጉራዊ ደገፍ ድሕሪ ምሕታታ ኤውሮጳዊ ሕብረት ነፈርቲ ከም ዝለኣኸላ ይቃላሓሎ ኣብ ፈረንሳ ብዝተኸስተ ሓደጋ ባርዕ መሮር እውን ልዕሊ 20,000 ሄክታር ጫካ ከም ተሃሙኸ ዝሕብሩ ጸብጻባት እቲ ባርዕ ኣብ ሰፊሕ ክፋል ኤውሮጳ ይልሕም ከም ዘሎ የረድኡ ኣህጉር ኤውሮጳ ብሳዕቤናት ክሊማዊ ምምዝባል ሕልፊ ካልእ ከባቢታት ተጠቂዑ ከም ዘሎ ክኢላታት ይጠቕሱ ኣብታ ኣህጉር ኣብ ዝሓለፈ 7 ዋርሕ ልዕሊ 1,600 ሓደጋታት ባርዕ መሮር ከም ተኸስተን ብሰንኩ ኣስታት 440,000 ሄክታር ጫካ ከም ተሃሙኸን እዩ ዝግለጽ መራሕቲ ኤውሮጳ ኔቶን ዩክሬንን ትማል 13 ነሓሰ ምስ ፕሬዚደንት ዶናልድ ትራምፕ ብማንዛ ኣኼባ ኣካይዶም እታ ኣኼባ ኣብቲ ጽባሕ 15 ነሓሰ ኣብ ኣላስካ ኣብ መንጎ ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ክካየድ ተመዲቡ ዘሎ ርክብ ዘተኮረ እዩ ነይሩ ፕሬዚደንት ዩክሬን ቮሎዲሚር ዘለንስኪ ድሕሪ እቲ ርክብ ኣብ ዝሃቦ መግለጺ እቶም መራሕቲ ነቲ ኣብ መንጎ ፕሬዚደንታት ኣሜሪካን ሩስያን ዝካየድ ዝርብ ዝምልከት ኣብ 5 መትከላት ከም ተሰማምዑ ሓቢሩ ዩክሬን ኣብቲ ኩናት ደው ንምባል ዝዓለመ ዝርብ ሰላም ክትሳተፍ ከም ዘለዋ እውን ፕሬዚደንት ዘለንስኪ ጸቒጡ ተዛሪቡ ቻንስለር ጀርመን ፍሬደሪክ መርዝ ብወገኑ እቲ ኣብ ኣላስካ ዝካየድ ዋዕላ ናብ ስምዕ ሰላም ዝወስድ ምዕባለ እንተዘይመዝጊቡ ኣብ ልዕሊ ሩስያ ልዑል ጸቕጢ ክግበር ከም ተሰማምዑ ገሊጹ መራሕቲ ኤውሮጳ ኣብዘይካዚ ፕሬዚደንት ዶናልድ ትራምፕ ኣብቲ ርክብ ንጸጥታዊ ረብሓታት ዩክሬንን ኤውሮጳን ዘውሕዝ ስጉምትታት ክወስድ ከም ተማሕፀኑ ፍሬደሪክ መርዝ ሓቢሩ ፕሬዚደንት ትራምፕ ዝኾነ ናይ ምልዋጥ መሬት ዝርብ ንዩክሬን ዘሳትፍ ከምኡውን ጸጥታዊ ውሕስነት ዘጠቓልል ክኸውን ከም ተሰማምዑ እውን ፕሬዚደንት ኢማኑኤል ማክሮን ኣፍሊጡ ኣሎ ፕሬዚደንት ትራምፕ ኣቐዲሙ ከቢድ ክሳራታት ዘውርድ ዘሎ ኩናት ዩክሬን ደው ንምባል ዝብጻሕ ስምምዕ ሰላም ናይ መሬት ምልዋጥ ዘጠቓልል ከም ዝኸውን ሓሳብ ኣቕሪቡ ነይሩ ይኹን እምበር ፕሬዚደንት ዘለንስኪ ሃገሩ ንሰላም ክትብል ዝኾነ ይኹን መሬት ንሩስያ ኣሕሊፋ ከም ዘይትህብ ብምግላጽ እዩ ነቲ ሓሳብ ነጺግዎ መንግስቲ ሩስያ ሃገሩን ሰላማዊ ፍታሕ ናይቲ ግጭት ድሉቲ ከም ዝኾነት እኳ እንተሓበረ ዝኾነ ዝብጻሕ ስምምዕ ሰላም ግን ንጠንቂ ናይቲ ግጭት ዘወግድ ክኸውን ከም ዘለዎ እዩ ብተደጋጋሚ ክገልጽ ጸኒሑ ፈረንሳ ጀርመንን ብሪጣንያን ተላዒሉ ዝጸንሐ እገዳታት ኣብ ልዕሊ ኢራን ዳግማይ ንምጽናዕ ድልዋት ከም ዘለዎ ኣፍሊጠን እተን ብኢ3 ዝፍለጣ ሃገራት ናብ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተረሽ ኣብ ዝለኣኾ ደብዳቤ ኢራን ኒክሌሳዊ ኣጻር ከም ዘይትውንን ንምርግጋጽ ኩሉ ዲፕሎማስያዊ መሳርሒታት ከም ዝጥቀማ ቃልኣት እየን ኢራን ክሳብ መወዳእታ ታሕሳስ 2025 ብጉዳይ ኒክሌሳዊ መደባታ ምስ ኣሜሪካ ኣብ ስምምዕ እንተዘይበፂሓ ወይ ድማ ነቲ ናይ ግዜ ገደብ ንምንዋሕ ዘለዎ ዕድል ምስ ዘይትጥቀመሉ ነቲ ቅድሚ 10 ዓመት ዝተላዕለ እገዳ ዳግማይ ንምጽዳቕ ከም ዝሰርሓየን እተን ሃገራት ኣጠንቂቐን ዘለዋ መንግስቲ ኢራን ነዚ ጉዳይ ብዝምልከት ዘጊት ዝሃቦ መግለፂ እኳ እንተዘየለ ኣቐዲሙ ግን ፈረንሳ ጀርመንን ብሪጣንያን ኣብ ልዕሊ ኒክሌሳዊ መደባት ሃገሩ ዳግማይ ከጽንዕኦ ዝድለ ዘሎ እገዳታት ምስ ዝትግበር ግቡእን ተመጣጣንን መልሰ ግብሪ ከም ዝህበሉ እዩ ከጠንቅቕ ጸኒሑ ኢራን ኣብ 2015 ምስ ኣሜሪካ 3 ሃገራት ኤውሮጳ ሩስያን ቻይናን ኒክሌሳዊ ስምምዕ ድሕሪ ምኽታማ ኣብ ልዕሊ ኒክሌሳዊ መደባታት ጸኒዑ ዝነበረ ኣህጉራዊ እገዳታት ከም ተላዕለ ጸብጻባት ይሕብሩ እቲ ስምምዕ ኢራን ኒክሌሳዊ ንጥፈታታ ከተጉድል ኣምሳዩ ድማ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል ዝብል ዝርከበዩ ነይሩ ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንትግባር እዩ ኣብ ሓደጋ ከም ዘእተወቶ ጸብጻባት ይረዱ ቱርክን ሶርያን ወተሃደራውን ጸጥታውን ምትሕባር ከካይዳ ዘኽእለን ሓበራዊ ናይ ምርዳእ መዘክር ተፈራሪመን እዚ ስምምዕ ዝተበጽሐ ሚኒስተር ምክልኻል ቱርኪ ሃካን ፊዳንን ሚኒስተር ጉዳያት ወጻኢ ሶርያ ኣሰይድ አልሺባኒን ብ12 ነሓሰ ኣብ ከተማ አንካራ ድሕሪ ዘካየደዎ ርክብ እዩ እቲ ስምምዕ ክልቴን ሃገራት ሓበራዊ ወተሃደራዊ ልምምድን ምምኽኻርን ከካይዳ ከምኡውን ኣብ ምምካት ሽበራ ድሕነት ሳይበር ምጽራግ ነተወግቲ ወተሃደራዊ ምህንድስናን ሎጂስቲክስን ብሓባር ክሰርሓ ዘኽእል እዩ ቱርክን ሶርያን ሓያሎ ኣዋርሕ ኣብ ስምምዕ ኩሉ ሜዳዊ ወተሃደራዊ ምትሕባር ንምብጻሕ ዝዓለመ ዝርብ ኣብ ምክያድ ተጸሚደን ከም ዝጸንሓ እዩ ዝሕበር ክልቲኦም ሚኒስተራት ድሕሪ ትርከብ ኣብ ዝሃብዎ ሓበራዊ ጋዜጣዊ መግለጺ እስራኤል ንጸጥታን ምርግጋእን ሶርያን ንምዝራግ ትሰርሕ ከም ዘላ ብምኽሳስ ኣብ ሶርያ ዝካየድ ግዳማዊ ምትእታው ደው ክብል ጸዊዖም
ሚኒስትር ምክልኻል ቱርኪ ሓካን ፊዳን እስራኤል ጸጥታ ጎረባብታ ብምድኻም ድሕነታ ከተረጋግጽ ከም ዘይትኽእል ብምጥንቃቕ ሃገሩ ንሉዓላውነትን ግዝኣታዊ ሓድነትን ሶርያ ንምርጋጽ ደገፍ ከም ትገብር ኣነጺሩ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ቁሸት ዞባ ደቡባዊ ቀይሕ ባሕሪ ቀሪቡ ዘሎ ትሕዝቶ ንሰፍሐ መጽናዕቲ ዝድርኽን ኣፍልጦ ዜጋታት ዝስፍሕን ምዃኑ ተገሊጹ። ኣካየድቲ ቁሸት ዞባ ዓንሰባ ቀሪቡ ዘሎ ትሕዝቶ ባህልን ልምድን ኣብ ምስጋር ኣገዳሲ ኣበርክቶ ከም ዘለዎ ገሊጾም። ጨንፈር ትምህርቲ ዞባ ማእከል ገስጋስ ስራሕ ዓመተ ትምህርቲ 2024-2025 ገምጊሙ። ሓይሊ ኣየር ናይጄርያ ኣብ ቀዳማይ መንፈቅ 2025 ብዘካየዶ ስርሒት ኣስታ 600 ሽበራውያን ከም ዝቐተለ ሓቢሩ። ህንዲ ናብ ማእከላዊ ምብራቕን ኣፍሪካን እትገብሮ መጠን ሰደድ ከም ተዕብዮ ገሊጻ። ኣብ ፖርቱጋልን ስፓኛን ብሓደጋ ባርዕ መሮር ሰብኣዊ ንዋታውን ኣከባብያውን ክሳራታት ይወርዳ ኣሎ። ዝኸበርኩም ተኸታተልቲ ንሎሚ ምሸት ዝተዳለወ ዜና ተፈጺሙ ምስ ተረፉ መደባትና